ምውሳኽ ታሪፍ ኣብታ ሃገር ተተሓሒዙ ክለዓል ዝቐነየ ጉዳይ ንላዕለዎት መራሕቲ ካናዳ ኣዝዩ ከም ዘቖጥዐ ዝፍለጥ እዩ። ነዚ ቁጥዐ ክለዓል ዝገበረ ድማ እቲ ኣብ መንጎ ኣሜሪካን ካናዳን ዘሎ ሽርክነት ኣብ ኩሉ መዳይ ኣብ ግምት ብምእታው እዩ። ምውሳኽ ታሪፍ ኣብ ልዕሊ እቲ ካብ ካናዳ ናብ ኣሜሪካ ዝኣቱ ንብረት ናይ ኣሜሪካ ትካላት ኣብ ክንዲ ካብ ካናዳ ኣብ ውሽጢ ሃገር ንዝፈሪ ንብረት ክገዝኣ ክግደዳ እየን። ኣመሓዳሪ ኦንታርዮ ዝኾነ ዳጅ ፎርድ ንናይ ትራምፕ መግለጺ ተኸቲሉ ዝሃቦ መልሲ ንክልቲአን ሃገራት ናብ ናይ ኢኮኖሚ ህልኽ ከኺደን ከም ዝኽእል ስግኣት ፈጢሩ እዩ። ፎርድ ኣብ መግለጺኡ ትራምፕ ነዚ ዝብሎ ዘሎ ኣብ ግብሪ እንተውዒልዎ ካብ ኦንታርዮ ካናዳ ዝፍኖ ሓይሊ ኤሌክትሪክ ናብ ሰለስተ ስቴትስ ኣሜሪካ ከቋርጾ እየ ክብል ተሪር ግብረ መልሲ ሂቡ። እዚ ኣባል ኮንሰርቫቲቭ ፓርቲ ዝኾነ መራሒ ኦንታርዮ ካናዳ ዳጅ ፎርድ ኣካይዳ ትራምፕ ንካናዳ ዝጎድእ ምስ ዝኸውን ተመሳሳሊ ስጉምትታት ክወስድ ምዃኑ ሓቢሩ። Good morning, everyone. For the second day in a row, Ontario Premier Doug Ford reiterated his threat to cut off energy supply to the U.S. in retaliation to Donald Trump's